ደጋጊምኪ ድመቒ ከም ሓቂ። ሓደ ሰብ መዓልቱ ብኣወንታዊ ነገራት እንተጀሚርዋ፣ ንመዓልቲ ሙሉእ ዝህልወካ ስምዒት ኣብቲ ከመይ ጌርካ ከም እትበራበር፣ መዓልትኻ ክትጅምር ከለኻ ኣእምሮኻ ክሓድር እትገድፎ ዓይነት ሓሳባት ይምርኮስ። ሰናይ ንግሆ ጥቕስታትን ንመዓልቲ ብጽቡቕ መንፈስ ክትጅምራ ከተባብዑኻ፣ ከነቓቕሑኻን ክሕግዙኻን ይኽእሉ እዮም። መዓልታዊ ኣወንታዊ ናይ ሰናይ ንግሆ ትምኒት እንተረኺብካ፣ ንመዓልቲ ሙሉእ ሕመረት ዓወትን ሓጎስን ክስምዓካ እዩ። ሓይሊ ቃላት ኣብ ንግሆ፣ ኣወንታዊ ጥቕስታት ሰናይ ንግሆ ንኣእምሮኣዊ ጥዕና ሓደ ሰብ ኣብ ምቁራጽን ምቁጽጻርን ኣዝዩ ሓያል እዩ። ነቲ ኣብ ኣካላትና ዘሎ ምስ ርእሰ ውክልናና ኣወንታዊ ገምጋም ዝምልከት ስርዓት የነቓቕሖ። እዚ ናይ ኣእምሮ ምልዓል እዚ ኣብ ከቢድ እዋን ክትሓልፎን ኣብ መዓልቲ ብኣወንታ ክትግንዘብን ወይ ከተተኩርን ክሕግዘካ ይኽእል እዩ። ዝለዓለ ውጽኢት ናይቲ ናይ ንግሆ ጥቕስታት ንምርካብ ኣብ መዓልታዊ ንባብካ ከተእትዎም ፈትን። ንግሆ ንግሆ ገለ ደቓይቕ ኣሕሊፍካ ቅድሚ ቡን ወይ ሻሂ ምስታይካ ዝርዝር ናይ ሰናይ ንግሆ ድርኺታዊ ጥቕስታት ዳግማይ ርአ። ሓደ ጥቕሲ ንመጻኢ ንኽትጥቀመሉ ኣብ መዘኻኸሪ ወይ ዲያሪ ወይ ኣብ ሰሌዳ እውን ክትጽሕፎ ትኽእል ኢኻ። ኣብኡ ኸኣ ነቲ መዓልቲ እቲ ብስራት ወትሩ ከዘኻኽረካ እዩ። እምበኣር ናብ ቀዳማይ ጥቕሲ ከብለካ ወገነይ። ኣብ ጉዕዞ ህይወት ከበድቲ ዕንቅፋታት ዘሰንፎም ብዙሓት እዮም። ንነብስኻ ሓደ ካብኣቶም ክትከውን ኣይትፍቀደላ። ብዙሕ ግዜ ንሕና ናይ ገዛእ ርእስና ዝኸፍኡ ነቐፍቲ ኢና። እቲ ኣብ ርእስኻ ዘሎ ኣሉታዊ ድምጺ ካብ ኩሉ ዝዓበየ ዕንቅፋታት ክኸውን ይኽእል እዩ። ነቲ ኣብ ርእስኻ ዘሎ ኣሉታዊ ሓሳባት ብዛዕባኻ ተቖጻጸሮ እሞ ንኹሉ ድሌታትካ ክትበጽሖ ከም እትኽእል ክትፈልጥ ኢኻ። እንተዘይኮኑ ድሌታትካ ኣይምሃለዉኻን። ክትፍትን ትብዓት ስለ ዝጎደለካ ንኹሉ ዝሓለምካዮ ክትስእኖ ኣዝዩ ክጎድኣካ ከሎ እዩ። ኣነ ግን ኩሉ ሰብ ንምንታይ ከይወድቕ ከም ዝፈርሕ ኣይርድአንን እዩ። ውድቀት ንቡር እዩ። ወዲቐልካ ደው ኣይትበል። ንኣካይዳኻ ስጉምቲ ብምቕያር ግብረ መልሲ ምሃብ ጥራይ እዩ። ውድቀት መወዳእታ ናይቲ ዛንታ ዘይኮነስ ሓደ ክፋል ናይቲ ናብ ሕልምኻ ዝወስድ መገዲ ጥራይ እዩ። ቅድሚ ምጅማርካ እውን ተስፋ ኣይትቑረጽ። ተባዕ ኩን። ንድሌታትካ ብተባዕ ውሳነ ሰንዮም። እቲ ትምህርቲ ክሳብ ዝርድኣካ ክደጋገም እዩ። ነዚ እንተ ንርዳእ ሙሉእ ህይወትና ምተቐየረ። ኣብ ህይወት ዕንቅፋታት ትምህርቲ ጥራይ እዮም። ኣብ ክንዲ በቲ ኩነታት ትሰዓር፣ እዛ ህሞት እዚኣ እንታይ እያ ክትምህረኒ ተፈጢራ ኢልካ ሕተት። ትምህርቲ ተፈቲኻ ፈተና ምሕላፍ ኣይክእግመካን እዩ። ንነብስኻ ብቕዓት ከም ዘይብልካ፣ ንፉዕ ከም ዘይኮንካ ወይ ብቑዕ ከም ዘይኮንካ ምዝራብ ኣቋርጽ። ዕብየት ዝፍጠር ነቶም ክትገብሮም ብቑዕ ዘይኮንካ ነገራት ክትገብር ምስ ጀመርካ እዩ። ኩሉ ሰብ ኣብ ሓደ እዋን ጀማሪ እዩ። ብዛዕባ እቲ ዝዓበየ ኣርኣያ ህይወተይ ትብሎ ሰብ ሕሰብ። ኣብቲ ናይ መጀመርታ መዓልቲ ኣብ ስራሕ ኣእምሮኻ ሰኣሎ። ክጅምር ከለዉ ብቕዓት ወይ ንፉዓት ኮይኖም ዝተሰምዖም ዶ ይመስለካ? ኣነ ክምልሰልካ፣ ንሶም እውን ከምዛ ትስምዐካ ዘላ እያ ተሰሚዓቶም። ምኽንያቱ ናይ መጀመርታ መዓልቶም እያ ነይራ። ግን ንዕላምኦም ብስነ ስርዓትን ብዓቕልን ስለ ዝሓዝዎ፣ ክንዮ ሸቶኦም ምውቃዕ ንዓኻ ከም ኣርኣያ ህይወት ኮይኖም ትርእዮም ኣለኻ። ሕፍረት ንበረከትካ ዘባርር ሕማቕ ባህሪ እዩ። ዓሻ ጀማሪ ክትመስል ፍቓደኛ እንተዘይኮንካ፣ ጸጋ ዘለዎ ሰብ ፈጺምካ ኣይክትከውንን ኢኻ። ሓደ ሓደ ግዜ ምሕፋር ዝብል ፍርሒ ካብቲ ምቾት ወጺእኻ ደድሕርቲ እትሓልሞ ህይወት ከይትኸይድ ክዓግተካ ይኽእል እዩ። እንተሓሲብካዮ ሕፍረት ኣዝዩ ብዙሕ ዋጋ ክሓተካ ይኽእል እዩ። ንምንታይ ግን? ንምንታይ ትሓፍር? ንስኻ እኮ ሕልሙ ንምግሃድ ምስ ህይወት ናብራን ዝከራፈስ ዘሎ ጅግና እምበር፣ ካብ ሽማግለ ሰበይቲ ናይ ቡን ሰሪቑ ብገለብለብ ዝነብር ርቡሽ መንፈሱ ዕኑድ ሰብ ኣይኮንካን። ስለዚ ኣይትፍራሕ ወገነይ፣ ንስኻ ጅግና ናይ ምንባር ኢኻ። ንግሆ ንግሆ ኣብ ህይወትካ ኣወንታዊ ቃላት ተዛረብ። ዓብዪ ሕሰብ፣ ፈውሲ ውሽጥኻ ሕሰብ፣ ዓወት ሕሰብ፣ ሰላም ሕሰብ፣ ሓጎስ እውን ሕሰብ። ናይ ዕብየት ኣተሓሳስባ ሕሰብ። ኩሉ ግዜ ንመዓልቲ ብኣወንታዊ ጸዓት ጀምራ፣ ይግብኣካ እዩ። ንግሆ ንግሆ ንመዓልቲ ዝኸውን ዕላማ ኣቐምጥ። ካብታ መዓልቲ እንታይ ክትቅበል ትደሊ? ህይወት እንታይ ከም እተቕርበልካ ተስፋ ውሰድ። ቅድሚ ምፍላጥካ ህይወት ማእለያ ዘይብሉ በረኸት ተቕርብ ከም ዘላ ኣይትዘንግዕ። እንታይ ይገብሩ ከም ዘለዉ ዝፈልጥ የለን፣ ወላ ሓደ። እቶም ድግሪ ዘለዎም፣ ከምኡ እውን ዓበይቲ ናይ ስራሕ መዓርግ ዘለዎም፣ ከምኡ እውን ካባኻ ዝበዝሑ ነገራት እውን ኣይኮኑን። ኣብ ራእይ ቦርድኻ ዘለዉ ሰባት እውን ከይተረፉ። ኩሉ ሰብ ብትብዓት እዩ ዝፍትን፣ ብትብዓት ድማ ንፍሽለቱ ይቕበል። እንደገና ድማ ፍትን፣ ንስኻ እውን ከምኡ ኹን። ተቢዕኻ ፈትን፣ ንፍሽለትካ ድማ ብትብዓት ተቐበሎ። ውድቀት ግብረ መልሲ ጥራይ እዩ። ሓድሽ ኣካይዳ ምሂዝካ ጉዕዞኻ ቀጽል። ተስፋ ክሳብ ዘይቆረጽካ ሓንቲ መዓልቲ ክትዕወት ኢኻ። ብድሆታት ሓድሽ ኩርናዕ ክንደሊ ዘገድዱና ህያባት እዮም። ኣይትቃለሶም፣ ሓድሽ መንገዲ ክትረክብ ጥራይ ፈትን። ኣብ መወዳእታ፣ ብድሆታትን ዕንቅፋታትን ህያባት እዮም። ዕላማ ህላወና ከም ደቂ ሰባት ናብ ዝያዳ ዝማዕበሉ ሰሪት ገዛእ ርእስና ክንዓቢ እዩ። ካብ ምምሃር ጥበብ፣ ካብ ምርካብ ፈተና ህይወት ዝሓሸ መገዲ ዕብየት እንታይ ኣሎ? ዘይርጉጽነት ኣብ ዝህልወሉ እዋን ብኸመይ ምላሽ ንህብ? ከምኡ እውን ኣብ ፍቕሪ ወይ ፍርሒ ዝተመርኮሰ ውሳነታት ንገብር ዲና? ንመስርሕ ህይወትና ክቕይሮ ይኽእል እዩ። እቲ ጸወታ ቀሊል ክኸውን እዩ ዝበለ ሰብ ኣይነበረን። ብዘይርግጽነት ዝተመልአ ኮይኑ ግን ኩሉ ግዜ ኣብ ነፍሲ ወከፍ እዋን ፍቕሪ፣ ርእሰ ተኣማንነት፣ ጽንዓት፣ ተስፋ ክንመርጽ ኣለና። ኣብ መወዳእታ ህይወት ነታ ትህባ መስትያት እያ ክትመልሰልካ ትኽእል። ቅድሚ ሕጂ ሰሚዕኻዮም ዘይትፈልጥ ብሉጻት ድርኸታት ዝፈጥሩ ጥቕስታት ህይወት ኣጋቢዝናካ ክንከውን ተስፋ እንዳገበርና፣ ነዛ ቪድዮ እንተፈቲኻያ ፕሊስ ላይክ ግበር፣ ኣብዚ ቻነል ከኣኒ ሳብስክራይብ ግበር፣ ኣብ ኮመንት ከኣኒ ምትብባዕካ ይፈለየና። ኣብ ኣሰርካ ኣለኹ ወገነይ፣ ካብ ናትካ ሃብቶም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።